ሰላማት፣ ኣብ ናይ ሎሚ መደብና ካብ ንሪኦ ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሓሙኽሽቲ ክትመስል እያ። ወይለከ መርዓታት ፋስጋ ከመይ ኣሎ እስከ ንርአ። ወይ ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኸድ ናብ መደብ። እንታይ ይመስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ኣብ ምርኣይ ተሓቋቒፍካ፣ ተኸባቢርካ፣ ሓደ ኣካል። ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽኖ ሓደ በጊዕ ሓሪድካ ትምርዖ። በርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እወ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀሲኺ ይግበሮ። እዛ ጓለይ ካልኣይኪ ይኹን። መባልይትኺ። እወ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረድእ ኣላ። ሓፍ ኮፍ ተይሉስ ኪድ ማለት እኮ እዩ። ጥራይ ሜሎ ተሰኣሊ ገለ መለታት ገለ መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ። ኣነ ኣብ ባህርያተይ ቁሩብ ውዕይ ኢለ እየ፣ ኣይትሓዙለይ። ካልእ፣ ግርማጽዮን ወዲ ቀሺ እየ ዝበሃል። ከይትነውሓኩም ሕጽር ክትብለልኩም ጉርሙ ኢልኩም ክትጽውዑኒ ትኽእሉ ኢኹም። ናብዚ ዓዲ እንታይ ክገብር መጽየ ኣይርድኣንን እዩ። ሰብ ይወጽእ ኣሎ ኢሎምኒ፣ ጥሪተይን ህዝበይን ገዲፈ እየ መጽየ። በቲ ኮይኑ በቲ ምረት ኣለኒ ኣነ፣ ጭንቀት ኣለኒ። ስቕ ኢለ ልኽት ልኽት ዝብለኒ፣ ውትፍ ውትፍ ይብለኒ እዩ። ሰብ ተሕሪቑኒ ብዝሓዝካዮ ጥቕልል ብሎ እዩ ዝመጸኒ። ተረዲእኩምኒ? ባዕ! ተሰምባዕ! ከተለዓለለይ ከኣ ደሊኻ ኢኻ። ሕረ ግርምጫ ሓወይ። ኣይትጠማመተኒ ግደፍ። ከይጥቕልለካ። ወይ ስጋ ፍርኩሰ። ሕረ ግርምጫ ሓወይ። ቀጽሉ ካልኦት። ጠዋል። كيفكم يا جماعة؟ ሳራ እዩ ሽመይ። ወዲ ገብሩ ከኣ ብሉኒ። እ? ጓል ገብሩ ዶ? ኣታ ተደርቢሽካ ኣለኻ። ወዲ ገብሩ እየ ኢለካ። ኣቲ ጓል፣ ኣፍ ኣፈይ ኣይትመልስለይ። ጓል ገብሩ በሊ። ወዲ ገብሩ እየ ዝበሃል። ጽንሕ በለ፣ ክንረአ ኢና። ከጽርየኪ እየ። ቆርጫጭ። ደሓን፣ ደሓን፣ በቃ ግርሙ። ቀጽል ሰሓበይ። ቴንክ ዩ ምቁረይ። ብልቢ እየ ዘመስግነካ። ኣግድ ስርዓት ሓዝ። ሰብኣይ ሰብኣይ ጭኑ። እንታይ እዚ ስኢልካ ከም ሰበይቲ? ምቁረይ፣ ምቁረይ። ኣንታ ጁብዐይ፣ ሰው ኢልና ዶ ክንሰምዓካ ጸኒሕና? ስርዓት ሓዝ። ከንብረልካ እየ። ኣነ ኣብዛ ዓዲ ኳትሮ ኣኒ እየ ገይረ። ምሽ ኣሎ ምስ ኣሞረ እቕመጥ ነይረ። ንሳ ፕሮሰሳ ሰሊጥዋ ፍላይ ገይራ ሸንዲሓትና ከይዳ። ብድሕሪኡ ምስ ሓንቲ ተኸርሺመ፣ ንሳ ኸኣ በቃ ኣይጠዓማን። እዛ ዓዲ ጸሊኤ ዶ ገለታት ኢላ ንጁባኣ ከይዳ። ሕጂ በይነይ ኮይነ። 4 ወርሒ ድዩ ገለ ኮይኑ፣ ሰልቺኒ። ምሳኹም መጺአ ክጠራነፍ ደልየ። ተፋቒርና ከኣ ብሓንሳብ ንነብር። ጀምዓ ከመይ? ሕራይ እምበኣር፣ ኣነ የማን እበሃል። ሎሚ እንተኸይፍካ ጽባሕ ክኸንፍ ዝብል እምነት እዩ ዘለኒ። ዓለም እንተኸይፍካ ጥራሕ ክትሓልፋ ኣለካ። እዚ ትሪእዎ ዘለኹም ዓርከይ ድማ ማጉ ወይ ድማ ማጓየር ይበሃል። ዝበዝሐ ሰብ ብማጉ እዩ ዝፈልጦ። ስሙ ዳርጋ ሃሲሰ ኣዲኡ ጥራሕ እያ ትዝክራ። ስለዚ ኣብ ዝኣኸልና መስለኒ ናብ ካልእ ተኣሽሙ ተበልና፣ ሕጂ ብሓንሳብ ብሓባር ኣብዚኣ ኮይና ስቱድዮ፣ ስቱድዮ፣ ስቱድዮ ክንብል ኢና። ሕራይ ዶ? ሓደ፣ ክልተ፣ ሰለስተ። ስቱድዮ፣ ስቱድዮ፣ ስቱድዮ! ንዓባ ዝሓወይ፣ እንዳ ሓሞይ እኮ ንዓኻ ከጉዝሙኻ ከለዉ ስለ ዘለዎም ኣይኮኑን ኣጉዚሞምኻ። እንታይ ደኣ? ከም ዘይብልካ ስለ ዝፈለጡ እኮ እዮም ኣጉዚሞምኻ። ዓባ ንዓባ ስነ ስርዓት ግበር ቁሩብ ንዓባ። ኣገባብ ኣይኮነን። ከም ኩዕሶ ጠረብ ኢልካ ተሲእኻ ሲኣኽ ንሕና ጠረብ ኢልና ክንትስእ ምስ ደለናስ ኩዕሶና ተንፍስ። ስማዕኒ እሞ ድብዱብ ደባዲባ፣ ኣነ እኮ ንዓኻ እኮ ተረዲኣና ብገቦ ገቦ ሓርፋፍ ገምጋም፣ ብገቦ ገቦ ሓርፋፍ ገምጋም ክንወስድ ኢልና እምበር፣ ዋ፣ ኣነ እኮ ንዓኻ ፈልጠካ እየ። ትፈልጠኒ ዶ ንስኻ? ኣበይ ትፈልጠኒ? ኣብ እንዳ ስግሬቶ ክንደይ በላሊ ጥሒስካ ከም ተምሳሌ ይፈልጠካ ንዓኻ? ኣታ ሓወይ ንዓባ ስነ ስርዓት ግበር። ኣነ እኮ በዓል ሓዳር እየ። ኣታ ከሌ እንዳ በዓል ሓዳር ገለ መለ። እንዳ ጭልፋ እንዳ ስግሬቶ ክንደይ ዶናታት ጥሒስካ ተምሲ። ኣብ እንዳ ቁማር ኣብቲ እንዳ ዓጭለይ እንዳ ሕንፍለይ ክንደይ ትኸሪ፣ ክንደይ ተመሲ፣ ክንደይ ተረብድ። ኣነ እኮ ብምሉእ እየ ዝግጥሞ። ተረዲኣ ኣለኻ? እዚ ገዛኻ ዘይፈልጦ ማለት እንዳ ሓሙኻ ዘይፈልጦ ኣነ ዝፈልጦ እየ። ማሲ ከሌ እንድሕር ተዘዲኻ እኮ ኣነ ካብቲ እንዳ ቁማር ከይደ ሓርፋፍ ገምጋም ክወስድ ይኽእል እየ ኣነ። ሕማመይ። እውይ፣ ከሌ እውይ፣ እንዶ፣ እውይ። ከሌ እንዶ። ንዕሞ ሓንሳብ እሞ ጽንሕ እሞ። እውይ ሓፍታ ንሰበይተይ ረኺባቶ ደላ ሽግር። እውይ ሓፍታ ንሰበይተይ ረኺባቶ ደላ ሽግር። ፈቆዶ እንዳ ቁማር፣ ፈቆዶ ግዳም ግዳም። ሓንሳብ እሞ ጽንሕ ሓንሳብ። እንታይ ኮንኩም ሕጂ ቁሩብስ እንታይ ክሕግዘኩም? ንሕና ዝደለየ ዶ? ክንደይ ገዚምካ ትነግረና? ገዝሚ ደኣ እሞ 4-5 ዓመት ገይሩ እዩ፣ ነዊሕ ገይሩ እዩ። እወ እሞ፣ እሱ እንዲና ደሊና፣ ዋላ 4-5 ዓመት ይኹን ተረዲእካኒ፣ ሓርፋፍ ገምጋም ክንወስድ ደሊና። ገዝሚ ደኣ 4 ሚልዮን። እ? 4 ሚልዮን። 4 ሚልዮን። ወይለከ መርዓታት ፋስጋ ከመይ ኣለ እስከ ንርአ። ወይለ፣ እታ ሓበሻ እያ ግዲ፣ ፊልተር ዝገበረት ሓበሻ እያ ግዲ፣ ከመይ ደኣ ትኽእሎ ዝኸበሮ እዛ? ከመይ ሳዕስዒት ትኽእሎ እዛ? በቃ፣ ምስ ጸዓዱ ኖርማል እዩ ኮይኑ። ሓንቲ ንወስደሎም፣ ሓንቲ ወስዱልና። ሰይ። በዚ ኸኣ ንህልው ኸኣ። ወስዱልና ንወስደሎም እዩ ዘሎ እቲ ጉዳይ። እወ። ዋይ። እወ፣ ብእንግሊሽ እዮም ዝስዕስዑ ዘለዉ። What are you waiting for? Love you like you do. La la, love you like you do. Touch me like you do. La la, touch me like you do. This girl on fire. This girl on fire. ዓበቅ፣ ዓበቅ፣ ዓበቅ። ኣየ፣ ዛለና ጋዜጠኛ ነኝ፣ ተልጋ ሃገረ ጀርመን ብሩክ ቅዳመ ሰንበት የቐንየለይ። ገለ ሰብሲ ክጭክን፣ ወኣንታ ኤርትራውያን ክንደይ ትጭክኑ ኢኹም። እዚ ወድን እዚ ሓውና ሕጅስ ሜሮን መዓስ ኢኻ ትምርዖ ጠሚና? ኣንታ ክቡር ሓው ንስኻ ክትጸግብ ኢለስ ኣነ ኣብ ካርሸሊ ክኣቱ እንታይ ገበርኩኻ? ዋ ንስኻ ኣብ ካርሸሊ? ዋ ካብ ኩሉ እዚ ትጽሕፍዎ ኮመንት ገሊኹም ጸገም ኣለኩም። ሕጂ እታ ኣሞረይሲ ትሪኦ ኣላ ነዚ ኮመንት። ሕጂ ዘይሓሰበቶ ናይ መርዓ ሓሳብ ከተምጸላ ከምዚ ከማኻ ሰባባት እኮ እዮም ዝብጽብጹና ዘለዉ። ኮመንት ተንብብ ምሽ ሕጂ እንታይ ንገብርና ምሸት ኣብ ሓደጋ ኣቲኻና ሕጂ ረሲዓቶ ነይራ ኣረሳሲዐያ ነይረ። እመነኒ እብለካ ኣለኹ ነዛ ኣሞረይ እንዳ ካቲም ከባቢ ሒዘያ ካብ ዘይከይድ ነዊሕ ገይረ። እንዳ ካቲም ከባቢ ክንበጽሕ እንከለና ኣብኣ ከለኹ እንታይ ይገብር መሲልኩም? ሳፕራይስ ኣለኒ ኢላ ዓይና ዕምት ኣቢለ ሸረር የብላ። ሕጂ ግን ፈሊጣቶ ናይ ካልእ ጥበብ ክንምህዝ ኢና። እቲ ብምሉእ ጎደናታት እንዳ ካቲም የጽንዖ እየ። ክንዛወር ከለና ኣቐዲመ ማፕ ኣትየ ኣበይ እዩ ዘሎ እቲ እንዳ ካቲም። ሽዑ ብኡ ገጽካ ኣይትኸይድን ኢኻ። እወ ካቲም እንተሪኤን ደቂ ኣንስትዮ መርዓ እዩ ዝዝከረን። ሕጂ እዛ ካቲም ከምዚኣ ከይትብል ኣነ ከ እንታይ ይገብር? ብኻልእ ጎደና ገይረ ኸይድ። ሕጂ ኣይተዘክራ። ኣይተዘክራ መን ኢኻ? ዋላ ተላኢኽካ ትኸውን። ኣይተዘክራ። ሕጂ ምስጢር ኣውፂና መዓት ፋይል ክጋጨወና እዩ ሕጂ። ዋይ መከራ። ኣለፋሊፍኩምና ምስጢር ኣውፂና ሕጂ። ሕጂ ደለካ ፀገም። ሕጂ ሸሞንተ ዋልድ ሕጂ ኣነ ድየ ኣየነይቲ? ሸሞንተ ፋይል ሕጂ ኣብ ሓደጋ ኣእቲኻዮ። ወይ ኣነስ። እዋይ እዛ መልሓሰይስ ሕጂ እንታይ ይበሃል ጋይስ? ከነዋቕዕ ፀኒሕና ሕጂ ፋሕ ኢላ ጉዳይ። ኣየነይቲ እያ ክመፅእ ሕጂ? ኣየነይቲ ክንብል ኢና ሕጂ? ደሓን ንኹለን ንስኺ። ሕጂ ንኣብነት ሕጅስ እንታይ መዓት ይወደ እዚ? ኣታ ፃወተኩም እየ ዘለኹም። ገሊኹም እኮ ኣነ ዝበልኩ ሓቂ እኮ ክመስለኩም እዩ። ፃወተኩም እየ ከዓ ዘለኹም። ሸሞንተ የለና ኣብ ገለ የለና። ተረጋግኡ። ዋ ገሊኹም እኮ ሜሮን ኢልና ኢልኩም እኮ ናብ ሸሞንተ ትኸዱ ሕጂ። ዋ እንታይ ኢኹም ትኾኑ ዘለኹም? ሸርገጠ ተረሳሲንካ ናብ ሸሞንተ ከይትኸይድ እስኪ ናኤል ዝብል ኣሎ ሓደ መንእሰይ መፂኡ ኣሎ። ናበይ ደኣ? ግዜ ተሊካ ሻሂ መስተየካ። ዋይ ደስ እናበለ ምሰተኹ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ እንዳለመነትካ? ኦኬ ሕራይ ኣበይ ክንስትያና? ኣብ ዝመረጽካዮ። ንስኽን እንዲኹም እንተን ጋበዝቲ ኣብ ዓቕምኹም ትወስዳኒ። ኣጆኻ ኣብ ደስ ዝበለካ። ሞ ፓርኪንግ ንስተ? ናትካ ድያ እዛ መኪና? ምሳይ ትኸይድ እንድያ። ፎርማ ደኣ ኣለካ እምበር። ደይ ባበላ ግና ትዛረባ ዲኻ? ንመጀመርታ ግዜ ሃፍታም ወዲ ኣላሊኽኒ። ኣቲ በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ጽቡቕ፣ ኣምላኽ ይመስገን። እዋይ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ። ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣተዋ በቃ። እንታይ ዲኻ ስራሕ? ዌተር። ብሓንሳብ ዲኹም ስራሕ? ሞይተር ደኣ እሞ ምሽቲ ባሎ እዩ ድበሃል። ከምዚ ከማኻ ሃፍታማት ዓማዊል ተኾይኖም ደኣ እወ። ኣለዎ ግድን። ወደይ ስቕ ኢላትካ ዓቕምና እዩ ኣታዊና። ወይ። ከተመስግን ንስኺ ኸኣ ተዓዊትልኪ። እይ። ተኽኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካዮ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ እዋእ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ዝበጽሓኩም። ኦ፣ ኣይትዘራረይለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቕ ኣዳ ኣመል እዩ። ንዓኣ ተደሊኻ ሕተተላ እምበር ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹን። ቁጽረይ ደሞ ክበካ፣ ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ኣዋልድ ዝኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና? ኣበይና ሻንሰቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኸይና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ዝተወሰነ ዋርሕ ኣብዚ ሕንጻጽ ዝበሃል፣ ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ፣ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላስ ትዛረብ ኢኻ ኣይኮነን ዶ? ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን ብዛዕባ ተጋሩ ትዛረብ እንተ ደኣ ሃሊኻ ንእግረ መገድኻ ዋላስ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ፣ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ ነቶም ደረፍቲ ገለ ጸዊዑ፣ በቃ ንዑ ኮንሰርት ግበሩ ዶ ገለ ኢሉ ለምኑሎም ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ዋርሕ ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ። ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ ኤምባሲ በሎ፣ ኣብ ውሽጢ ሃገር ዘሎ ስርዓት በሎ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖምሎም ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ፣ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃልዩካ እዚ ይመስል እቲ ሓቂ። ኣብ ፍቕሪ ኣእቲኻኒ በቃ፣ ኣብ ፍቕሪ እንድኻ ኣእቲኻኒ፣ ሕቶ ፍቕርኻ ተቐቢለ፣ ሕርያኻ ሓርየ፣ ዝበልካኒ ኮይነ፣ ማዕጾ ልበይ ኣርሕየ፣ እቲ ንሓያሎ ጎንበለ ብቕቕ ዘበልክዎ፣ ንዓኻ እንድየ ዝመጠኽዎ፣ ንጸጋዊ ህይወተይ ጠምጠም ክጸጽዎ። በለ ኣይምሰልካ ገለ ዘይውንን ጥራሽ ነገርኩ ንዓኻ ዝኸውን፣ ካልእ ተተረፈ ፍቕርለ ዝዓበ፣ ኣብ ማዕሙቕ ልበይ፣ ኣብ ልበይ ዘነበ። ራህርህለይ እሞ፣ እንታይ እየ ተጋግየ? ከሐጉሰካ ክብል ኣቐይመካ ድየ? ዶስ ገጸ በረኸተይ እዩ? ኣና ንዓይ ኣቐይምክኒ። ብዝኾነ ቅባጹ ክትስምዓኒ ከምቲ ዝሓለፈ ጠሊምካ ኣይትጥለመኒ። ሸላ ማለት ወርቂ ሰንሰለት የኔ ልጅ። So much, yeah, ትባገለ ግበር። Hey, yo, yo. ኣነ፣ yo, yo፣ ዘረባ የብለይን፣ ያ። ሓቂ ዘረባ፣ ያ፣ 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 ያ። Yeah, man, yeah, man. Thank you, thank you, thank you, thank you. ትባኪኖ በዚ ኣጋጣሚ ተመርዖ። ብቐዳማይ ምስ ኣብርሃም ተዘራሪብና ኔርና ኢና፣ ግን ናትካ ሕጂ ካብ ናይ ዚኦም ቁሩብ ክስታይ ትኸውን። ደረጃኦም ማለትስ ቦታኦም በበይኑ እዩ። ተረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ከኣ ምስ ኣዴኻ ክትወዳደር ኣይትኽእልን። ምኽንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ኣዕብያትካ እያ፣ እቲኣ ከኣ ደቅኻ እያ ተዕቢ ዘላ። ተረዲኻኒ? ዋላስ ኣብ ዝኾነ ሰዓት ካብ ክልቲኤን ንሓዲና ቅድም ተትበሃል ከ እዩ ትሕቶ እኮ። ኢምፖሲብል ሕቶ እዩ። ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እታ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ዝነበርካ ዝበላ እዋን እኮ ወርፀፀት ክንብል ተደሊና ሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምፅእ ትኽእል ኢኻ። ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርፀፀፅ ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪኢኻ ከምዛ ዝብለካ እዩ። ኣነ ሕጂ በዓል ሓዳር እየ። እቲ ዓብያትኒ፣ ኣደ ዕብያትኒ፣ ሰበይተይ ከኣ ደቀይ ተዕብላ። ሕጂ በቦተአን ኣለወን፣ ደደረጅአን ኣለወን። ተረዲኻኒ? እቲኣ ነታይ ትቕድማ፣ እቲኣ ነታይ ትቕድማ፣ ከምታ ዝበላ ማለት እዩ እቶም። ኖ፣ ኖ። ሕጂ ወላ ብቐዳይ ምስ ኣብርሃም ምስ ተዛረብና እንታይ ኢለኒ? እዚ ናይ መጽሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወሙኒ ኣለኹም ኮይንኩም፣ ምስ መጽሓፍ ቅዱስ ትቃወሙ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕጸዋ ኢለ። ተረዲኻኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካሲ ክንፈላሰፍ ኢና። ወይ ናብቲ ጉድለታት ኢና ክንኣቱ። ብጽቡቕ ዓይኒ እንድሕር ጠሚትናዮ ግን ደደረጀአንን በቦተትን ከክብረንን ኣለዎ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቖዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻ ኣለካ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን የፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታተይ ገልጸላ ንሄለን። ፈትወኪ የፍቅረኪ የብል። ብልክዕ ካፍቅራ። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ዝውዳእ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢአይ ካብ 20 ዓመት ጓል መጻኢኣ ክትሓስብ ክትክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። ኦፍ ኮርስ ብግባእ እዩ። እተን በላሕቲ ኣብ 20 ዕድሚኤን ኣብቲ ናይ 20ታት ኣብኡ እንዲ ሰብ ወዲ 21 ዓመት እንታይ ተግብር ኣለኻ? ገዛ ተዓፂኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ ይብሉኻ። ኣብ 23 ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወፅእ ትፈልጠሉ እዩ። ሶ ላይክ ኣነ 20 ኦኬ 20 ገይረ ኣለኹ ክለብ ከይደ ኣይከይድኒ እንታይ ክገብር? ስራሕ ኣለኒ ትምህርቲ ኣለኒ። ስድራይ ከዓ ግዜ የለኒ። ኣብ ዝረኸብኩሉ ቤተክርስትያን ንኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። ኦፍ ኮርስ ይዘናጋዕ ምስ መሓዙተይ ይፃወት ይዕልል እየ ሚውዚየም ይኸይድ እየ ካልእ እውን ይገብር እየ። ግን ምሽ ከምዚ ፈቆዶ ከይድካ ዘይኮነስ ሃዲእካ ትሓስበሉ ነንሕድካ እንታይ ንገብር ኣለና ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። ሰብ ዶ ወደይ ከምዚ ገይሩ ናይ ራብዓይን ናይ ዩኒቨርሲቲን ሓዋዊሱ የጽንዕ እዩ። ዋይ። እሾ ድኾነ ጽብቕቲ ጓል መጽያ ነይራ ድያ? ብዘይካ ፍታው። ግደፍ እስከ እሾኽ፣ ምስ ዘይመላዕልተይ ኮንካ ኣይተላዕለኒ። ጸዓዱ ክምስሉ ከለዉስ እዞም ኣፍሪቃውያን ማለት እየ። እንታይ ይብሉ መስለካ? እታ ምትሕውዋስ ትብል ወላ መልሓስ ቀጺላ። ከምዚ ዓይነት ሓጋይን ክረምትን ዝኾነ ሰብ እኳ ጎኒፉኒ ይፈልጥን። ዓንዳይ፣ እንዳ ከሲቶም ኣለዉ። ሕንጾት የሰማቕሩ ኣለዉ። ሕጽኖት ክብል እንዴ? ከምዚኣ ትቕልጥፍ ምዕባለ እኳ ኣይረኣና። ናይ ንግሆ እምኒ ገዲፍካዮ ናይ ምሸት ባኒ ክጸንሓካ ከሎስ የገርም ዶ እሾኸይ? ብሓቂ ዲኻ ንሕጽኖት ሕንጻት ኢልካ? ኩሉ ንሱ እዩ። ሕጽኖት ጽቡቕ እንዳበላዕኻ እንዳደቀስካ ነብስኻ ትሃንጸሉ ግዜ ስለ ዝኾነ ህንጾት ክትብሎ ይከኣል እዩ። ኣሎ ናይ ሕማም ናይ ሕማመይ። እዛ ዘረባ ናብ ረብሑ ቀይርዋ። ምትዕጽጻፍ ምሂረዮ እንዴ? ከምዚ ዝገድፈኒ ዶ መሲልኒ? ዘለኒ ነጊፈ እኳ ሂበዮ። ኣነ እኳ ዓሻ እየ። በቲ ዝተበገስኩሞ ወላ ቅድሚ በዓል ከሲ ተመሪዕኩም ኣለኹም። እዚ ናይ ቀደም ብዕራይ ተጻዊትለይ እንድዩ። ናይ ቀደም ድሽ ናይ ቀደም ብዕራይ ትብሊ ውዒልኪ። ናይ ቀደም ኣብዑር ልቢ ነበሮምን። ናይ ሎሚ ኸ? ዋይ ብጉርሒ ተበሊዖም። እሞ ገሊኦም ናይ ሎሚ ብዑር ደኣ ካብ ናይ ሎሚ ሰባት ልቢ ምኾኑ እዮም። ኣይ ከምኡ እንድየ ድብል ዘለኹ ደኣ። ብፍላይ እዚ ካባና ገለ ሜትሮ ርሒቑ ዝድውል ዘሎ ወዲ ካብኡ ኣጸቢቖም ልብሞ። ከይደ በል ኣምና ኸኣ ጽበየኒ እዩ ዘሎ። ኣቶ ልኡል ምለሰኪ እየ። ዓንዳ ኣበይ ከይዳ እንተኢሉኒ እንታይ ክብሎ? እንተኾነ ይብለካን እዩ። ተበለካ ኸኣ ኣይምልከተካን እዩ ትብሎ። ከይደ ደኣ ከይደ ከይደ። ከይዳ ድያ ደኣ እዛ ዘድሊ? ግዜ ኣላ ድያ ከይዳ እምበር ኣበይ ደኣ ኣላ እሞ? ብዛዕባይ ክትሓስብ ድቃስ የብላ። ጥቓ ጥቓ ድኹም ድቅሱ። ሂ ኣነ ከምኡ ኢለ ድየ? ኣበይ ኮንካ ድያ ርኢኻያ? እዚኣስ ብሓቅኻ ደይሓሰብኩላ? ሓሶት ናብ ሓቂ ክትቀርበልካ እንተደሊኻ ኢሎማ ክትውስኸላ ኣለካ። እዚኣስ ሓቅኻ። ኢሎምኻ ጽቡቕ ገይራ እያ ተድርቓ ነታ ሓሶት። ተደልድላ እያ። ኣይትቀየመኒ እምበር ርእይቶ ዶ ክህበካ? ብዛዕባ መን? ብዛዕባኻ። ዝጠቕመኒ ድዩ ዝጎድኣኒ? ደጎደ ዝጠቕመካ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካ ምሽ? ነጠፍጠፍ ዝብል እየ ትፈቱ። ኣብዚ ከመይ ኢኻ ትዕግብ ዲኻ ወላ? ስጋዕ ሕጂ እኳ ከምዚ ትብልዮ ዘለኺ ስጋዕ ሕጂ ፈተናዮ፣ ግን እንተረኸብና ንዓና ዝመስል ዲና መፂና ኣብዚ። እወ። ኣነ እኳ ሓይለይ ኣብ ዓራት ከምዚ ምዝንጋዕ ኮፍ ኢልካ ናይ ቁርሲ መደባት ምብላዕ ገለ ተዘይኮይኑ ኣብ ከምኡ የድምዕ ኢለ ብዙሕ ሓሲበ ኣይፈልጥን እየ። እስከ እንተረኸብና ኢልካኒ እሞ ንጥፍቲ ተረኺብካ ትነጥፍ፣ ፈዛዝ ተኾይና ከዓ ትፈዝዝ ማለት ድዩ? ኖ፣ ኖ፣ ንጥፍቲ ተረኺብካ ደኣ እቲ ናትካ ፍዝዝ ምባል ትሽፍነልካ። ሞት፣ ዋ፣ ተደይ ነጢፋ ኸ? ዋ፣ ክልቴኻ ፈዚዝካ ማለት እዩ። ኦሮማይ፣ እታ ናይ ቁርሲ በቃ? መደብ ጥራይ ኢኻ ተካይድዋ። እወ፣ ግን ኣብዚኣ ሕጂ እስከ ቁሩብ ሓሳብ ናተይ ከኣ ክህብ እስከ። ከምዚ እቲ ሕቶ ብንጹር እያ ከማን ኣስፊራቶ ዘላ። ፈዛዝ፣ ህኩይ፣ ድንዙዝ ዝኾነ ሰብሲ ወይ ሰብኣይሲ ኣይፈቱን እያ ትብል ኣላ። ሕጂ በቲ ሓደ ወገን ክትሪኦ ከለኻ፣ ወዲ ተባዕታይ ነቲ ዕግበት ናይ ጓል ኣንስተይቲስ ከማልኣላ ክኽእል ኣለዎ። ጓል ኣንስተይቲ ኸኣ ብምልኣት ልቢ ኣስተማቒራ ወይ ፈትያ ከኣስ ክትጓዓዝ ኣለዋ። እሱ ስምዒታ ክርድኣላ ክኽእል ኣለዎ፣ እሳ ከኣ ክትርድኣሉ ኣለዋ እንድዩ። ሕጂ ሲ ከመይ ደኣ እሞ ክኸውን ደኣ እሞ? ኣነ እኳ ከምዚ ዝርድእኒ ዘሎ ሓይለ፣ ከምዚ እሳ ትብሎ ዘላ ተኾይኑ፣ ዋላ ጠቕሊልካ ዕግበት ደለዋ ኮይኑ ይስምዐኒ ዘሎ። ምክንያቱ ትዛረቦ ደላስ ማራ እዩ፣ በቃ ዕረፍቲ የብሉን ማለት እዩ፣ እቲ ንዓ ክቐርባ ዘለዎ ሰብ። ትርድእ ኣለኻ? ሕጂ ማዕረ ክንድዚ እንድሕር ተሃንዲና ኣይትረክብን እያ። መጻምድታ እውን ኣይትረክብን እያ። እምቧ። እዚ ዝዛረቦ ደላ፣ ሙሉእ መዓልቲ ደቂሱ ዝውዕል ዝበልዕ ዝሰቲ ጥራይ ክኾን ኣለዎ። ሕጂ እስኻ ከምዚ ዓንቶይ ዝገለጽክዮ፣ ክወፍር ኣለዎ ምሳይ፣ ምሳይ ክውዕል ኣለዎ ገለ ትብል ኣለኻ፣ ስእኒ ኢኺ፣ ኣይትረኽብን ኢኺ። ኣሎ ብህይወት? ወለከ፣ እዋ። ኣሎ ብህይወት? እዋ። ኣብ ደገ ኣሎ? ኣይ፣ ኣይኮነን። ኣብዚ ዓዲ ኣሎ? ኣይኮነን። ኣብ ኤርትራ እዩ ዘሎ? እወ። ካብ ማእከሎት እዩ ግን? እወ። ካብ ናይ በዓል ጣኒቆ ዕድመ? ኧረ ኣይኮነን። ኣጆኺ። ካብ ናይ በዓል ናሆም መስተ እዩ? እወ። ቃርያ፣ ቃለኣብ፣ ናሆም መስተ፣ ኦሬን ሳልሕ፣ ኣታ ልብኺ እኮ እያ ደላ። ኣታ ይበእሶ እንዶ በል። ኣታ ልብኺ እያ ደላ? በቃ ከምኡ ኮይና ጸኒሕና በቃ። እስከ ካብ ናቶም ዕድመ ደራፋይ ዝነበረ? መርከብ ኣይትሕሰቢ። ዱላ። ኣይብላን ይኹን? ዮናታን ታደሰ ዱላ። ኖ፣ ኖ። ግን ኣብቲ ናይ በዓል ዱላ ይኾል። እወ። ራሻ? ኖ፣ ኖ። እዚ ፈጣጥ? ኖ፣ ኖ። ኣብ ናይ በዓል ራሻ ዕድመ ደኣ እሞ ተመስገን ያሬድ፣ ኤርትራ እባ እዮም ደሎ። ፍትን ፍትን ኣብል። መርሃዊ ኣሎ። ኣታ ስርኦ። ወይ። እዚኣ ጽብቕቲ ኢላ ትስሕቕ። ርኢኻዮ መን እያ? ኢንተርቪው ናታ? መን ኣንቲ? ንያት ሽማ። ንያት መን እያ ምሾ? ዋ! ንያት ማይ ቤቢ። ጉሂ እንጀ ኢለ። ጉሂ እኳ ኢለ። ኣይነገረትካ እንታ ትሓቆም ዝገበረታ? ሓቂ ሓሽ ጥራይ ጽሒፈ፣ ሓቂ ሓሽ ጽሒፈላ፣ ከምዚ ሕማቕ ኣጋጢሙ ጽቡቕ ኣይተሰማዓኒ ኢለ። ጽሒፈላ ግን ኣይድልን ከኣ ኣይፈለጥኩን። እምበር ጉሂ ኢለ ኣቲ ከመይ ወዲ ቅድሚኣ ትሰጣሕ እንተ መሓዛ ምዃን ከምኡ እኳ እዩ። መሓዛ ደይእመን እዋን እኳ መጺና ወኒ። ሙና ዓባስ፣ ስኻ ከለኻ ደኣ እንታይ ራዳር ናብ ነዊሓ ዘርግሓኒ? ኣይ ናይ። መን እያ ከምኡ ጌራ ትክልካ ምጻያ? ኦይ፣ ሰምዓና ኣላ፣ ሕጂ ሃይ ተኢለያ፣ ኣረ ኦኬ ክትብለኒ እያ። ምሳና እኳ ዘላ ሕጂ። ብሓቂ በል። ብሉጽ ሰማዕዋ። ሂዳ ትከታተል እንድያ ሂዳ። ሕጂ እዚኣ ኣብዚ ቲክቶክ ከይተምጻ፣ ዋላ ክትሕግዝ ዋላ ገለ እዚ ቦታ ኣይኮነን ኣይትመጽን እያ። ኦይ፣ ብጣዕሚ ሓያል እኮ እያ ሰሞኒ። ከምኣ ርእያ እንዴ ፈትዋ እንዴ? ብሪላንት እያ፣ ብሪላንት እያ። ኣብዛ ናይ፣ ብጅዋ ኣብ ምንታይ ኢና ተራኺብና ነርና? ኣብዚ ናይ ኣድቨርታ ኣይኮነን፣ ከምዚ ምሻሎ ትጸሓሓፎ ከምኡ ጥራይ፣ ከምዚ ኣድንቓ እሞ እንዴ፣ በላ ንፍዕቲ እያ እታ ቆልዓ። ሙኒ፣ ሙኒት ኢላትኒ፣ እቲኣ ከምኣ ትግበረትኪ ኣምጽያ። ሕጂ መርሓባ ንያት ተኢለ፣ ዘሮ፣ ፈሊጠካ ኣለኹ፣ ደሓን ዳሎትካ ክተንብቦ። ንያት ሰላም፣ እወ፣ ንያት ሰላምታ ኢለኪ ብኻልእ እየ። እወ። ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትፀበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መፂና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌናይ። ያ። ኣታ ውሽጢ ሃገር። ኣታ ውሽጢ ሃገር እብለካ ኣለኩ፣ ያራዳ ልጅ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ፣ ግደፉ፣ ግደፉ። ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል፣ ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሰቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ኔርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።